ናብጸብጸባት ቢዝነስ ኣጊድና ክቡራት ተመልከቲ ኢትዮጵያ ኣብዚ በጀት ዓመት 600 ዕቤት ከም እተመዝግብ ቀዳማይ ሚኒስትር ዶክተር ኣብይ ኣሕመድ ገሊፆም ዓቕሚ ምልቃሕ ባንክታት የዕብየን መጠን ዝተወሰኸ ዝተበላሸወ ልቓሕን ምንካዩ ዘፈር ፋይናንስ ኣብ ፅቡቅ ኩነታት ከም ዝርከብ ዘመላኽት ምዃኑ እውን ኣብ እዋናዊ ኩነታት ኣመልኪቶም ካብ ኣባላት ባይተ ወከልቲ ህዝቢ ንዝተለዓሉ ሕቶታት ኣብ ዝሃብዎ መብርሂ ሓቢሮም። ኣብ ወርሒ ጉንበት 2012 ዓ.ም ልዕሊ ብር 135 ሚልዮን ዝግመት ዋጋ ዘለዎም ኣቑሑት ኮንትሮባንድ ከም ዝተታሓዙ ሚኒስትር እቶት ኣይተ ላቀ ኣያሌው ኣፍሊጦም። 348 ስርሒት ትርኩዝ ዝኾኑ ሽጉጣትን 300 ጠያይትን ከም ተተሓዙ እውን ገሊፆም። እቶም ኣቑሑት ኮንትሮባንድ ኣብ ኩለን ጣብያታት ጉምሩኽ ብዝተገብረ ፅቡቅ ክትትልን ተፍትሽን ክተሓዙ ከም ዝኽኣሉ እቶም ሚኒስትር ተዘሪቦም። ኣይተ ላቀ እቲ ስራሕ ብዕውት ኩነታት ንኽስራሕ ኣስተዋፅኦ ንዝገበሩ ኣመራርሓታትን ሰራሕተኛት ኮሚሽን ጉምሩኽ ከምኡውን ሓይልታት ፀጥታን ምስጋና ኣቕሪቦም። ስራሕቲ ቁፅፅርን ክትትልን ኣድካሚ ዝተሓላለኸ ከቢድን ይኹን እምበር ምንቅስቃስ ኮንትሮባንድ ንምቁፃር ዝግበር ፃዕሪ ተጠናኺሩ ከም ዝቕፅል እቶም ሚኒስተር ኣጣሊሎም።